የሱስ ብዘመን ንጉስ ሄሮዶስ ኣብ ቤትልሔም ናይ ይሁዳ ምስ ተወልደ፣ እንሆ ሰብ ጥበብ እቲ እተወልደ ንጉስ ኣይሁድ ኣበይ ኣሎ? ኮኸቡ ኣብ ምብራቕ ርኢና እሞ ክንሰግደሉ መጺና እናበሉ ካብ ምብራቕ ናብ የሩሳሌም መጹ። ንጉስ ሄሮዶስ ሰሚዑ ሰንበደ፣ ኵላ የሩሳሌም እውን ምስኡ። ንሱ ድማ ንዅሎም ሊቃውንቲ ካህናትን ጸሓፍቲ ህዝብን ኣኪቡ፣ ክርስቶስ ኣበይ እዩ ዝውለድ? ኢሉ ሓተቶም። ንሳቶም ከኣ፣ ኣቲ ቤተልሔም ምድሪ ይሁዳ፣ ንህዝበይ እስራኤል ዝሕሉ ሽም ካባኺ ክወጽእ እዩ እሞ፣ ካብ ሹማምንቲ ይሁዳ ከቶ ኣይትንእስን ኢኺ፣ ጽሑፍ እዩ እሞ፣ ኣብ ቤትልሔም ናይ ይሁዳ እዩ በልዎ። ድሕርዚ ሄሮዶስ ንሰብ ጥበብ ብሕቡእ ጸውዖም። ካባታቶም ድማ ዘመን እቲ እተራእዮም ኮኸብ ኣጸቢቑ ተረድአ። ናብ ቤትልሔም ድማ ሰደዶም፣ ኬድኩም ብዛዕባ እቲ ህጻን ኣርጊጽኩም መርምሩ፣ ምስ ረኸብኩምዎ ኣነ ኸኣ መጺአ ክሰግደሉ ኣፍልጡኒ በሎም። ንሳቶም ከኣ ካብ ንጉስ ሰሚዖም ከዱ። እንሆ፣ እቲ ኣብ ምብራቕ ዝረኣይዎ ኮኸብ ኣብ ልዕሊ እታ እቲ ህጻን ዘለዋ ቦታ መጺኡ ደው ክሳዕ ዝብል መርሖም። ነቲ ኮኸብ ምስ ረኣይዎ ኣዝዩ ብዙሕ ሓጎስ ተሓጎሱ። ናብ ቤት ኣትዮም ነቲ ህጻን ምስ ማርያም ኣዲኡ ረኣይዎ፣ ፍግም ኢሎም ድማ ሰገዱሉ። ሳጹኖም ከፊቶም ከኣ ወርቅን ዕጣንን ከርበን ገጸ በረኸት ሃብዎ። ናብ ሄሮዶስ ከይምለሱ ብሕልሚ ምስ ተራእዮም ድማ ብኻልእ መገዲ ናብ ሃገሮም ተመልሱ።